ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ካብ ጫፍ ናብ ጫፍ ትቃለሱ ኣለኹም ኢኹም። ካብ ጫፍ ናብ ጫፍ እናተቓለስኩም እናሃለኹም፣ ምስኹም ኮይንና ተዛቲና፣ ንሕና ንስኹም፣ ንስኹም በዚኣ ኺዱ፣ ንሕና እውን በዚኣ ክንከይድ ዝብል፣ ትህቦ ዘለኹም ሓሳብ ኣጠናኺርና ክንቅፅለሉ ኢና ዝብል ሓሳብ እዩ ዘለና። ካብቶም ዝቐረቡ ብምልኦም ከም ንወስዶም ኢና ሒዝናዮም ከይድና መደብ ጌርና ናብ መደብ ቀይርና ኢና ክንሰርሐሎም ዝብል ሓሳብ እዩ ዘለኒ ማለት እዩ። ገለ ገሊኦም ስቕ ኢሉ ኣብታ ከተማ ጥራሕ ዝተላዕለት፣ ኣብ ዓዲግራት ጥራሕ ዝተላዕለት ሓንቲ እንታይ ነይራ? ናይ ፒያሳ ጉዳይ ተላዒላ ነይራ። ሎሚ ዓመት ኣብ 2017 ክስራሕ ዝብል ጸዲቑ ኣሎ። ገንዘብ ምስ ዝተፈላለዩ ደጋውን ውሽጣውን ኣካላት፣ ምስ ናይ UIDP ካሊእ እታወታትን ጌርና ክንሰርሖ ኢና ዝብል ሓሳብ ኣሎ። ናይ ኩሉ እዩ ከምቲ ዝተባህለ ዋና ከተማ ስለ ዝኾነ ማለት እዩ። እታ ናይ ብርሃነ ዘልዓላ ናይ ዝተፈላለዩ ዝተሓዋወሰ ዝብል ተመጻጻና እዩ። ብዙሓት ትነቕፍዎ ስለ ዘለኹም፣ ንሕና እውን ነቅፍ ስለ ዘለና፣ ኣብኡ ዝነበረ ይኹን ካብኡ ወጻኢ ዝነበረ ኩሉ ካብኡ ወጻኢ ስለ ዘይኮነ ይነቅፍ ስለ ዘሎ፣ ንሱ ተመጻጻና እናዘባረቕካ፣ ምስ ዝመጽእ እታወታት ከም እናባዕልካ ጌርካ እናወሰድካ ንህዝቢ መገልገላይ ኮንካ ናይ ዘይምኻድ ዝነበረ ሽግር ዝፈጠሮ እዩ። እዚ ምትሕውዋስ ክህሉ የብሉን ዝብል ብኡ ዝተላዕለ ይኹን ኣብ ኩለን ክሻዕ ጽራእ ነጥቢ ብኻልእ ዝተላዕለ ብዙሓት እዚኦም፣ እዚኦም፣ እዚኦም በዚ ዝወሰድናዮም ዝብል ከም ዘለዎም ወሲድና መደብ ጌርና ክንወስዶ ኢና ዝብል ሓሳብ እዩ ዘለና። ብዙሓት ተላዒሎም ኣለዉ። ነጋዳይ፣ ተጋዳላይ፣ ስድራ ስዉእ፣ ጓል ኣንስተይቲ፣ ወዲ ተባዕታይ ተየበለ ብፍሉይ ከዓ እቲ መንእሰይ። ናይዚኦም ኩሎም ዝኾነ ብፍሉይ እቲ መንእሰይ ከዓ ክሻዕ እታ ናይ መወዳእታ ህይወት ናይ ምኽፋል ስራሕ ሰሪሑ ከም ትግራዋይ ከይዱ ኢልና ወሲድና ናብ ምብራቕ ንማየጥ ስለ ዘለና፣ ምብራቕ ሓሳብ ንላወጥ ስለ ዘለና፣ ናይ ምብራቕ ጉዳይ ግን ምብራቕ ትኽሻዕ ሕዚ ንሕና ንዛረበሉ ዘለና እዚ ዘበርክቶ ቃልሲ ናይ ምብራቕ ህዝቢ ብኣሉታዊ መንገዲ እዩ ዝረአ እዩ። ግልፂ ኢና ንዘራረብ ዘለና። መራሕቲ ከይህልዎ እናተገበረ፣ ካልኦት እናተሃነፁ፣ እናተነደቑ፣ እናተኾስኮሱ፣ ፖለቲካዊ፣ ህዝባዊ፣ ኣካዳሚካዊ ዓቕሞም ክዓቢ ክግበር እንተሎ፣ ናይ ምብራቕ እናተገረፈ እዩ መፂኡ። ለውጢ ንብል ዘለና ፀረ ህወሓት ምስ ሰለፍ ኣይኮነን። ለውጢ ንብል ዘለና ግልፂ ዝኾነ ሓሳብ ናብ መድረኽ ወፂኡ ብሓሳብ እናተመያየጥካ ዝተዛረበ ዝቕጥቀጥ ዘይኮነስ፣ ዝተዛረበ ዝግረፍ ዘይኮነስ፣ ሓሳብ ዘምፀአ ቅቡል ጌርካ ዝመሃረሉ ዝእረመሉ ነገር እናተፈጠረ ክኸድ ዝኽእል ስርዓት ይሃሉ፣ እታወታት ይሃሉ። ምብራቕ ላፍቲ ላፍቲ ክበሃል ከሎ መራሒ ዝተሳእነሉ፣ መራሒ ዝሰኣነሉ ኣጋጣሚታት እዩ ገጢሙ ዘሎ። ተመሪፁ ፈትዩ ኣይኮነን ዘብዩ ዘሎ ሰብ መፂኡ ዘሎ። ኣማራፅታት፣ እሶም ኣማራፅታት ኢሉ ስለ ዝመፀ ኣይኮነን። ዝቃለስ ስለ ዘሎ እዩ። ምስ መን ኮይኑ ዝቃለስ? ምስኹም ኮይኑ ዝቃለስ። መቃለስ ተለኹም እሞ ተቃሊስኩም ነርኩም፣ ሕዚ እውን ትቃለሱ ኣለኹም፣ ንቐፃላይ እውን ትቃለሱ እዩ። ስርዓት ኢና ክንተክል ዘለና። ኢንቨስትመንት ዝበል፣ ሕርሻ ዝመርሖ ስነበል፣ ኢንዳስትሪ ዝመርሖ ስነበል፣ ስርዓት ክትከል ዘለዎ መጀመርያ እቲ ስርዓት እዩ። ናብዚ ዘስግረና እቲ ስርዓት እዩ። ስለዚ እቲ ስርዓት ክትከል ስለ ዘሎ፣ እቲ ስርዓት ንምትካል ብሓባር ኮይንና ኩልና ማሕበራዊ፣ ኢኮኖሚያዊ፣ ፖለቲካዊ ምትእስሳር ዘለዎ ዞባ ክኸውን ክኽእል ኣለዎ ዝብል ዘምፃእኹምዎ እሱ ኢና ንዛረብ ዘለና፣ እሱ ኢና ንመያየጥ ዘለና፣ እሱ እዩ ዝውሰን ማለት እዩ። እዚኣ ከይትኹለፍ ብቐፃልነት ተጠናኺራ ክትከድ ክትክእል ኣለዋ። ሓድሽ ፅግዕተኛ ገዛኢ ፓርቲ ነባር ከመን እዩ? መን እዩ እቲ ነባር ገዛኢ ፓርቲ? ገዛኢ ሓይሊ ይበሃል። ስለዚ ከምዚ ዝበለ ዝተፈላለዩ ስማስም እናተዋሃቦ ዝመፅእ ዝነበረ ግን ግልፂ ክንዘራረብ ስለ ዘለና ህወሓት ህወሓት ኮይኑ ክኸድ ዝገበረ ምብራቕ እዩ። መስራታይ ጉባኤ ዘካየደ ምብራቕ እዩ። ካብ ሽዱሽተ ፓርትታት ካብ ዝተፈላለየ መፂኡ ተቐቢሉ ዘተኣናገደ ምብራቕ እዩ። ቅቡልነት ክህልዎ እቲ ፓርቲ፣ እቲ መንግስቲ መሬት መቐሎ ዘካየደ ምብራቕ እዩ። ቃልዓ፣ ሰበያ፣ ማርዋ፣ ካልእ እውን። ውዕሊ ፕሪቶርያ ክፍረም እውን ከም ኩሎም ህዝብታት ኣስተዋፅኦ ዝገበረ ከባቢ እዩ። ስለዚ ብግልባጡ ዘይኮነ ክውሰድ ዝነበሮ ብቅድሚያ ተራእዩ ዘዩ ዘሎ ቃልሱ ብምጥን ብኡ ብዝምጥን መንገዲ ክኸድ ክድገፍ ኣለዎ እዩ እቲ ቃልሲ። ከባብያውነት ኣይኮነን፣ ጉጅላውነት ኣይኮነን። እገለ ይምርሐኒ ኢለ ኣይፈልጥን ዞባ ምብራቕ። እሱ ኣይንብልን ክንብል እውን ስለ ዘይብልና ማለት እዩ። ከምኡ ዘብል ነገር እውን ስለ ዘየለ ማለት እዩ። እሱ ኣይኮነን። ሰበይ ይመርፅን ከባበይ ይመርፅን ዓፋናይ ዝኾነ ምንቅስቓስ ኣይሃሉ። እዚኣ እታ ቃልሲ በዚኣ ጌርና እዚኣ ተኣታቲና ክንከድ ክንክእል ኣለና ዝብል ኢና ክንወስድ ዘለና። እዚኦም ድሕሪ ኣተኣታቲናዮም ኮይንና ብዛዕባ እንታይ ንሓስብ? ስደት መናእሰይ ከይኸዱ ንሓስብ። ካልኦት ኢንቨስትመንት ክተኣታተው ንትሓስብ፣ ስርዓት ክምስረት ንሓስብ፣ ስርዓት ክትግበር ንሓስብ፣ ጠንቂ ሰናይ ምምሕዳር ዝኾኑ ጉዳያት ክእለዩ ክእረሙ ከዓ ንሓስብን ንመርሕን። ስለዚ እዞም ከምዚኦም ዝበሉ ትኹረት ጌርና ክንከድ ክንክእል ኣለና ዝብል እዩ። ናይ ልምዓት ጉጅለ ጉዳይ ብዙሕ ግዜ ዝዝረበሉ ልምዓት ጉጅለ ዞባ ምብራቕ ትኩስ ባኒ፣ ትኩስ እንጀራ፣ እታ ዘላ ብሓንቲ ናብ ድፋዕ እናቕረበት፣ ባዕላ እውን ናብ ግንባር ከይዳ ውጉእ ዘልዓለት፣ ዝሓብሐበት፣ ኣብ ሓፂር ግዜ ናብኡ ክኸድ ዝገበረት እያ። እዚኣ ተሓብሒባ፣ ከቢራ፣ ወዳ እንጀራ ትኩስ ባኒ ጥራሕ ዘይኮነ በዓል ኣምሓራ ትሓዝ፣ ወዳ እውን ምልምል ወዳ እውን ትህብ ዝነበረት ጅግና ዋዕላ እያ። ሕዚ እቲ ካሊእ ምስ ውድብ ዘተኣሳስር፣ ምስ ፓርቲ ዘተኣሳስር ልምዓት ጉጅለ የለን። ኣብቲ መዋቕር የለን። 16 ናይ ልምዓትን ናይ ኢኮኖሚን ናይ ጥዕናን ኮምፖነንት ኣለዉ። ኣብዚኦም ዝተወደበት ልምዓት ጉጅለ እያ። ሕዚ ኣብ ካሊእ መሳርሒ እያ ትኣቱ ዘላ። ቤት ምኽሪ ናይ መንግስቲ እዩ። ንመንግስቲ ዝድግፍ እዩ። ኣብ ካሊእ ጉዳይ እዩ ዝርኢ ዘሎ። ስለዚ እቲ ሓይሊ፣ እቲ ዘይተደለየ ሓይሊ፣ እቲ ብካሊእ መንገዲ ዝመፅእ ተወቃዓይ ዝኾነ ሓይሊ፣ ነዚ ዘሎ መጥቀሚ እናገበረ ህዝቢ እናፈላለየ ናይ ምኻድ ዘሎ ተመክሮን ልምድን ይጥቀመሉ ስለ ዘሎ፣ እተን ኣብኡ ዘለዋ ኣባላት እውን ኣካላት እውን በዚ ተረዲአን፣ ንሕና እውን በዚ ጌርና ክንወፅእ ክንክእል ኣለና፣ በዚ ኢና ክንረዳዳእ ዘለና ኢና ንብል ዘለና። ለውጢ ዝበሃል ዘሎ እውን እቲ ዘብዩ ዘሎ ናይ ግልፅነትን ተሓታትነትን ማእኸል ዝገበረ ክኸድ ኣለዎ ዝብል እምበይ፣ ካሊእ ፖለቲካዊ ጉዳይ ከም ዘይኮነ ክንወስድ ስለ ዘለና፣ በዚ እውን ምርኣይ የድልየና ዝብል ሓሳብ ኣለኒ። ብሓፈሻ ግዜ ንዘይምውሳድ መሽዩ እውን ስለ ዘሎ፣ ብዙሕ ሓሳብ እውን ንስኹም ሂብኩምዎ ስለ ዘለኹም፣ ኣንሕና ኣብ ጎንኹም፣ ንስኹም እውን ኣብ ጎንና ኮይንኩም፣ ክልተ ሰለስተ ብዘብል መንገዲ ዘይኮነስ፣ ነቲ ህዝቢ ብዝጠቅም፣ ሰላሙ ዝዕቅን፣ ዘይዘራርግ፣ ዘይስሙ ዘውህብ መንገድን ስርዓትን ተኸቲልና፣ ነዚ ኣጠናኺርና ክንከድ፣ እዚ ከዓ ዘብዩ ዘሎ ኣካል፣ ዘብዩ ዘሎ ሓይሊ፣ ብኩለ መዳይ ከምቲ ጀሚርዎ ዘሎ፣ ኣብ ጎኒ እቲ ናይ ለውጢ ሓይሊ ኮይኑ ክኸድ፣ ንሕና እውን እቲ ናብዚ ዘሎ ዝህቦ ዘሎ ልኡኽቶ ተቐቢልና ክነተግብር ቃል ተኣታቲናሉ። ግን ንሓደ መዓልቲ ዘይኮነስ ብቐጻልነት እውን ዜን ዜን መደብ ሂብኩምና፣ ዜን ዜን ሰሪሕና መጺእና ኣለና፣ ዜን ተሪፈናና፣ ዜን ከመይ ጌርና ኢና ክንሰርሐን ዝብል ሒዝና ክንከድ ስለ ንደሊ ዘለና። ካልእ ዝተልዓሉ ብዙሓት ነገር ኣሎ። ንኣብነት ናይ ኣምቡላንስ ተላዒሉ ኣሎ። እቲ ኩነታት ኣብ ትምህርቲ ዘለና ዕንወት፣ ኣብ ሕርሻ ዘለና ዕንወት፣ ኣብ ጥዕና ዘለና ዕንወት ከም ዘለዎ ኮይኑ፣ ተወሰና ካብ ክልል ዝመጻ ቀረባ እዋን ርኢኹመን ክትኮኑ ትኽእሉ ኢኹም። ናብቲ ዞባና እውን ዝመጻ ኣለዋ። ኣየነይቲ ትገድድ፣ ኣየነይቲ ጸገም ኣለወን ተባሂለን፣ ሸሞንተ ክኾና ይኽእላ፣ ሸውዓተ ክኾና ይኽእላ፣ ብዘየገድስ፣ ንሰን እውን ናብ ዝተፈላለዩ ኣካላት ክበጽሓሉ ዝኽእሉ ኩነታት እውን ዘተኣታተወ ነገር ኣሎ። እቲ ትብልዎ ተልዕልዎ ዘለኹም ግን ንኹሉ ሕብረተሰብ ኣብ ኣምቡላንስ ተሰቒሉ ዝኸድ ዘይኮነስ፣ ኣብ ብእግሩ ይኹን ብኻሊእ ብሞተር እናኸደ ሕብረተሰብ ዘገልግል ኣመራርሓ ክንፈጥር ክንክእል ኣለና ዝብል ብሓፈሻ ቅቡል ገይረ ወሲደ። ኣነ ሎም መዓልቲ ዝተዋሃበ ሓሳብ፣ ሎም መዓልቲ ዝተዋሃበ ርእይቶ፣ ሎም መዓልቲ ዝተዋሃበ ደጋፋይ ዝኾነ ነቲ ናትና ሓሳብ፣ ነቲ ሒዝናዮ ዝመፀና ንዓኹም እውን ጠቅም፣ ንዓና እውን ጠቅም ክንመሃረሉ ንኽእል ነገር ስለ ዝኾነ ተቐቢልና፣ ቀፃላይ ብዝሓሸ መንገዲ ቆፂርና፣ ወሲድና፣ ቆፂርና ሒዝና ንመፀሉ ኣጋጣሚ ክፍጠር በጋጣሚ ፅቡቕ ኢለ ወሲደ። ክብሪ ኣለኒ ንዓኹም፣ ዘላለማዊ ክብሪ ንስውኣትና። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እቲ ዝበዝሕ ዝተልዓለ ሓሳብ ሃናፃይ ሓሳብ እዩ። ሓሳብ ከም እታወታት ወሲድካ ዓቕሚ ጌርካ ንቐፃላይ ኣካል ናይቲ ትልሚ ናይቲ ዞባ ጌርካ ነቲ ዞባ ዝሃንፅ ሓሳባት ስለ ዝሃብኩም እሱ ዝበዝሕ ምውሳድ እዩ ዝኽስብ ዝብል ነገር እየ ዝወስድ ማለት እዩ። እዚ ኢለ ኣብ ክልተ ሰለስተ ነገር ግን ዝተወሰነ ሓሳብ ንምሃብ፣ ቅድሚ ኩሉ እቲ መንግስቲ ዶ እግሪ ይትከል እዩ ተባሂሉ ዝተልዓለ ሓሳብ ትኽክል እዩ። ናብ ኩሎም ነገራት፣ ናብቶም ኩሎም ዝቐረቡ ሓሳባት ክንሰርሕ እንድሕር ኮይና፣ ንቐደም እቲ ለውጢ ኣብ ባይታ ክወርድ ክኽእል ኣለዎ። እቲ ለውጢ ኣብ ባይታ ወሪዱ ዶ ኣይወረደን? ኣብ ባይታ ወሪዱ እዩ እቲ ለውጢ። ነቲ ኣብ ባይታ ዘሎ ለውጢ ግን ዘዕንቅፍ ሓይሊ ኣሎ። ብዋናነት ከም ዞባ ምብራቕ ክንርኢ ከለና እቲ ህዝቢ እቲ ለውጢ 99 ፐርሰንት ይደልዮ እዩ። እቲ ህዝቢ ነቲ ለውጢ ክውንኖ ይደሊ። መሰረታዊ ዕንቅፋት ናይዚ ለውጢ ኮይኑ ዘሎ ሓይሊ እቲ ትማሊ ተሰግሲጉ ዝጸንሐ ናይ ስልጣን ጥቕመኛ ካድረን ምስኡ ተጎዛጒዙ ዝበልዕ ዝነበረ ጽግዕተኛ ናይቲ ካድረ ሓይሊ እዩ ዕንቅፋት ነዚ ለውጢ እዚ ዝኸውን። ካብዚ ወጻኢ ዘሎ ዝኾነ ይኹን ህዝቢ ነቲ ለውጢ ተቐቢልዎ እዩ። እዚ ንምንታይ እዩ ነቲ ለውጢ ዝቃወሞ ዘሎ ዝብል እንድሕር ወሲድና፣ ኣብዘን ዝነበራ ዓማውቲ ዘፍረየን ሃፍቲ ኣለዋ። ኣብዘን ዝነበራ ዓማውቲ ዝፈጠረን ገበናት ኣለዋ። ኣብተን ዝነበራ ናይ መኸተ እዋናት ዝተፈላለየ ዘጨረሮ ነገራት ኣሎ። እዚ ንኸይወፅእ እዩ እቲ ለውጢ ዝዓግት ዘሎ፣ እዚ ሓይሊ እዚ። ንውድብ ሓልዩ ወይ ከዓ ካሊእ ነገር ተደልዩ ኣይኮነን። ብዋናነት መሰረታዊ ናይቲ ለውጢ ዕንቅፋት ዝኸውን ዘሎ ሓይሊ ገበኑ ንዘይምውፃእ እዩ። ነዚ ገበኑ ናይ ምውፃእ ስራሕቲ ብኣግባቡ ተሰሪሑ እቲ ለውጢ ዝመፀሉ ኩነታት ርሑቕ ዝኾነሉ ኩነታት ኣይህልን ማለት እዩ። እዚ እቲ መሪሕነት ኣብ ዞባ ከባቢ ዝተለዓለ ነገር ኣሎ። እቲ ኣብ ዞባ ከባቢ ዝነበረ መሪሕነት ዝበዝሕ ነቲ ለውጢ ዝድግፍ እዩ ነይሩ፣ ነቲ ለውጢ ዝድግፍ እዩ ነይሩ። ኣብ ዝበዝሕ ወረዳታት ዝነበረ ግን ኣይተሰርሐሉን። እቲ ሓደ ምኽንያት እቲ ዓንተቦ ዘቕረብናዮ ምኽንያት እዩ። እቲ ካብ ወረዳ ንታሕቲ ዝነበረ መሪሕነት ስለ ዘይተሰርሐሉ ናይቲ ለውጢ ኣካል ኮይኑ ዘይጸንሐሉ ኩነታት እዩ ዘሎ። ስለዚ እቲ ሓድሽ መሪሕነት ናይ ዞባ ምስ ተመደበ ተናእሰ መርኣያታት መሰረት ገይሩ ክሰርሕ ተሓሳቢ ስለ ዝግበር ኣብ ዝተፈላለየ ወረዳታት እቲ ህዝቢ ባዕሉ ክመርፅ ዕድል ፈጢሩ እዩ። ኣብ ዝተፈላለየ ከባብታት ከዓ እቲ ሕመቕ እንዳበዝሐ ይኸይድ ስለ ዝነበረ መሪሕነት ናይ ምስትኻል ስራሕቲ ዝቕፅለሉ ኩነታት ፈጢሩ እዩ ማለት እዩ። እዚ ዝቕፅል ዘሎ መሪሕነት ናብ ተግባር ኣብ ምእታይ ዘሎ ከይድን ናብ ጣብያ ናይ ምውራድ ዘሎ ከይድን ገና ኣብ መንገዲ ኣሎ፣ ይቕፅል ኣሎ። ግዜ በልዕ ኣሎ ዶ? ግዜ በልዕ ኣሎ። ግልፂ እዩ። ንዝኾነ ይኹን ሓይሊ እቲ ኩነታት ግልፂ ስለ ዝኾነ ግዜ እንዳበልዐ ዝኸደሉ ኩነታት እዩ ዘሎ። እዚ ዝሓፅረሉ መንገዲ ክህለ ኣለዎ ዶ? ግልፂ እዩ። ካብ ኩለና ትፅቢት ዝግበር ነገራት ኣሎ። እቲ ለውጢ ናይ ኩለና ክኸውን ክኽእል ኣለዎ። እቲ ለውጢ እዚ እንድሕር ብኣግባቡ ደጊፍና እግሪ ዘየትኪልናዮ፣ እቲ ሓደ ሓይሊ ነቲ ለውጠኛ ኣይኮነን፣ ነቲ ለውጠኛ ብቻስ፣ ነቲ ናይ ለውጢ ሓይሊ ብቻ ዘይኮነስ፣ ነቲ ኣብቲ ዞባ ዝነብር ህዝቢ እውን እንታይ ክገብሮ ከም ዝኽእል ንማንም ሰብ ዝረአ ግልፂ እዩ። እንታይ ዓይነት ሕነ ከም ዝፈድየሉ ግልፂ እዩ። ስለዚ ዘለና መማረፂ ብኩሉ ዓቕምና ጌርና ነዚ ለውጢ እዚ ብክልተ እግሩ ጠጠው ክብል ምግባር እዩ ማለት እዩ። እዚ ዘይንገብረሉ ዝኾነ ይኹን መካኒዝም ኣይህሉን። እቲ ሓይሊ ሰላም እዩ ሕርያና፣ ሰላም እዩ ሕርያና እንዳበልና ኢና መፂና። ኣነ ኸ ኲናት ድየ ዝደሊ ኮይነ እንዳበለ መፂኡ እቲ ሓይሊ። በፂሓ ኣላ እታ ሰዓት። እታ 11:59፣ 59 ዝብልዋ በፂሓ ኣላ። ኩለን ወዲኦም ኣለዉ። ኩለን እተን ናይ ሰላም መንገዲ ተወዲኡስ ሽዋ ተኸይዱ ኣሎ። ሽዋ ኸዓ ፈሪዱ ኣሎ። ሕዚ ክልተ መንታ መንገዲ እየን ዘለዋና። እታ ሓንቲ ሰላም እዩ ሕርያና ኢልና ዝወሰድናያ ብሰላም መንገዲ ናብታ ለውጢ ምቕፃል፣ ነቲ ግዝያዊ መንግስቲ ተቐቢልካ፣ ነቲ ግዝያዊ መንግስቲ ሒዝካ ናብ ተግባር ምቕፃል። እዚኣ እዚ ሓይሊ እዚ ይወስዳ ዶ ኣይወስዳን ሓቢርና ንሪኣ ኢና። እታ ካልኣይቲ እታ ጀሚርዋ ዘሎ ሕቱኽቱኽ ምቕፃል እያ። እዚኣ ትኽስብ ዶ ኣይትኽስብ ሓቢርና ንሪኣ ነገር ክትከውን እያ። ግን እታ ሰላም እያ ሕርያና እንዳበልና ክሻብ ሕዚ ካብ ሰላም ወፃኢ ካሊእ ዝገበርናዮ ነገር የለን። ሰላማዊ ስራሕ፣ ስርዓትን ልዕልነት ሕግን ኣኽቢርና ንቕፅለሉ መንገዲ ኢና ሒዝና ንቕፅል ዘለና። መንግስቲ ዝመደቦ ኣመሓዳሪ እቲ ዝተልዓለ መንግስቲ ዘልዓሎ ኣመሓዳሪ ኣብ ቢሮ ኮፍ ኢሉ ኣይውዕልን። ነቲ መንግስቲ ዝመደቦ ኣመሓዳሪ ከዓ ነቲ ቢሮ ከረክቦ ፈቓደኛ ይኸውን ዘሎ። ዓብዪ ፀገም ዝኾነ ከዓ ዝፈጠርናየን ትካላትና ፀገማት ስለ ዘለወን፣ እተን ናይ ፖሊስ ኢንስቲቱሽን፣ እተን ካልኦት ናይ ቤት ምኽሪ፣ እተን ግዛዕ ዝበሃላ ዘለዋ ዝፈጠርናየን ትካላት በቲ ክፍጠሮ ዝግበአን ስርዓት መሰረት ስለ ዘይተፈጠራ፣ እቲ ፖሊስ እውን ነቲ ፅግዕተኛ ሓይሊ ይቕበል። ፖሊስ ማለት እኮ ከምቲ ናይ ጥዕና ሰራሕተኛ ንጥዕና ከገልግል ዝምድቦ ዘሎ መንግስቲ፣ ናይ መንግስቲ ናይ ፀጥታ ጉዳይ ከፈፅም ዝተመደበ ሓይሊ። ኣብ ባይታ ዝሰርሖ ዘሎ ፖሊስ ግን ኣብ ገኡ ሓላፍ ዘላፍ ኣሎ። ዋላ ኣብ ኩሉ ተዘይተረገበ ኣብ ገኡ ብጣዕሚ ሓላፍ ዘላፍ ኣሎ። እዚ ክዕረ ክግበር ኣለዎ። ከም መንግስቲ እዚ ክንወስድ ክንክእል ኣለና። እዚ ወሲድና ናብ ተግባራውነቱ ንኣትየሉ ባይታ ርሑቕ ኣይኸውን ማለት እዩ። ስለዚ እቲ ለውጢ ብኔትወርክን ብሕማቕ ናይ ልምዓት ጉጅለ መሪሕነትን ዝኹለፍ ለውጢ ክኸውን ኣይኽእልን። እቲ ለውጢ ብዋናነት ናይቲ መንእሰይ ለውጢ፣ ብዋናነት ዓጢቑ ክሕዞ ዘለዎ እቲ መንእሰይ። ነዚ ለውጢ እዚ ዝቃወም ዝኾነ ይኹን ሓይሊ ክሻብ ዘየለ፣ ብዝኾነ ይኹን ኔትወርክ ንድሕሪት ዝምለሰሉ ነገር ከም ዘየለ፣ እቲ ለውጢ ኣብ ቀረባ ግዜ ግሁድ ዝኸውን ምዃኑ ምውሳድ የኽስብ እዩ ማለት እዩ። እቲ ካልኣይ ዝተልዓለ ሕቶ ናይ ውቕሮ መድረኽ ነይሩ። ኣብ ናይ ውቕሮ ክልተ ውልዓለ መድረኽ ንክልተ ግዜ ንምንታይ ተቋሪፁ ተባሂሉ ዝተልዓለ ሓሳብ ኣሎ። ናይ ውቕሮ ክልተ ውልዓለ መድረኽ ዘቋረፆ እቲ ማዕበል እዩ። ኣብቲ ከባቢ ዝነበረ ማዕበል ከመይ ከም ዝኾነ ንማንም ግልፂ እዩ ነይሩ። እቲ ፀቢብ ሓይሊ ካብ ምብራቕ ጠቕሊልና ንወፅእ ኣለና፣ ኣብዚ ከባቢ እዚ እንድሕር ተሸኒፍና ጠቕሊልና ንወፅእ ኣለና ዝብል ገምጋም ገምጊሙ ልዕሊ ሓሙሽተ ሽዱሽተ ማእኸላይ ኣመራርሓ እዮም ኣብቲ ከባቢ ዘሚቶም። ማእኸላይ ኮሚቴ ማለት እዩ። ሓሙሽተ ሽዱሽተ ማእኸላይ ኮሚቴ ብኣግባቡ በጀት ካብ ውድብን ካብ ሰብ ሃፍትን ካብ ምግባረ ሰናይን ተሰሊዑ እዩ ተሰሪሑሉ። እዚ ኩላይ እንዳተገበረ ግን እቲ ህዝቢ ንለውጢ ጠጠው ኢሉ። ሕዚ እውን ለውጢ ኢና ንደሊ፣ ለውጢ ክነካይድ ኢና ኢሉ ጠጠው ኢሉ። ጠጠው ከም ዘየብልዎ እቲ ከባቢ ተረዲእዎ፣ ክዓግትዎ ከም ዘይኽእሉ እቲ ሓይሊ ተረዲእዎ። ዘለዎም መማረፂ ብውሽጢ ውሽጢ ምስቶም ላዕለዎት ናይ ፀጥታ ሓለፍቶት ርክብ እንዳተገበረ ብቐጣን መልእኽቲ ናይ ላዕለዎት ናይ ፀጥታ ሓለፍቲ እዩ ጠጠው። ብቐጣን መልእኽቲ ክልቲኡ ግዜ። እቲ ህዝቢ ንምምፃእ ተሰኪፉ ወይ ከዓ እቲ ህዝቢ እቲ ለውጢ ስለ ዘይደለየ ኣይኮነን። ወፃና ካብዚ ዞባ እዚ እቲ ናይ ዓጋመ ዝነበረ ምንቅስቓስ ናይ ባዕሉ ዝፈጠሮ ስንባደ ኣሎ። እቲ ናይ ከባብታት ዕዳጋ ሓሙስ ፍረውን ናይ ፅራ ወንበርታ ዝፈጠሮ ናይ ባዕሉ ስልሒት ኣለዎ። ኣብዚ ከባቢ እዚ ተዘይዘሚትና፣ እዚ ከባቢ እዚ ተዘይሒዝና ዝብል ዝተፈላለየ ጎንፅታት ክላዕ፣ ዝተፈላለየ ካብ ማእኸላይ ተይቃረየ ቅርሺ ተኸፊልዎም መናእሰይ እዮም ነቲ ኩነታት ክርብሹ ዝተፈላለየ እንትን ተታሒዙ ይመፁ። ደሓር ብፌስቡክ ካብ ደቡብ መናእሰይ ኣምፂኦም ግዝያዊ መንግስቲ ዝብል እዩ ተበቲኑ። ሽርሒ ክሻብ ክንድዚ እዩ ተኸይዱ። ስቲል እቲ ህዝቢ ግን ክሻብ ሕዚ ይሓትት ኣሎ። ኣቱም ናይ ለውጢ ሓይሊ፣ ኣቱም ናይ ለውጢ ዞባ፣ ኣቱም ናይ ለውጢ ወረዳ ኣበይ ኣለኹም? ንምንታይ ዘይትመፁ ይብል። ክሳብ ሕዚ እቲ ናይ ፀጥታ ሓይሊ ብናይ ባዕለይ መንገዲ ገይረ እዚ ከባቢ እዚ ዝወስዶ ዝብል ምላሽ ሂቡ እዩ ጠጠው ኣቢልዎ ዘሎ ማለት እዩ። ስለዚ ሰፊሕ ሕቶ ናይቲ ከባቢ ከም ዘሎ ብኣግባቡ ምርዳእ የድሊ እዩ ማለት እዩ። ምስ ፅንዓት ሃፍቲ ናይቲ ዞባ ዘሎ እንታይ ስራሕ ተሓሳቢ ይግበር ኣሎ ዝተባሃለ፣ እቲ ዞባ ሕዚ እግሪ እንዳተኸለ ከይድ እዩ፣ እግሪ እንዳተኸለ ዝኸደሉ ኩነታት ኣሎ። ካብቲ ዞባ ብጣዕሚ ብርክት ዝበለ ሓደ እቲ ዓዲግራት ዩኒቨርሲቲ ኣሎ። ካልኣይ ኣብ ኩሉ ናይ ትግራይ ዩኒቨርሲቲ ካብቲ ዞባ ዝወፁ መቑፀሪ ዘይብሉ ምሁር ሓይሊ ኣሎ። ነዚ እንረኽበሉ ኩነታት ክንፈጥር ኢና። ነዚ ረኺብና ከመይ ጌርና ኢና እቲ ቱሪዝም ላብ ጥቕሚ ነውዕሎ? ፅንዓት የድልየና እዩ። ከመይ ጌርና ኢና እቲ ትራንዚት ናይ ዞባ እዚ ላብ ጥቕሚ ነውዕሎ? ከመይ ጌርና ኢና ናይ ሕርሻ ሃፍቲ ናይቲ ዞባ፣ ሰፊሕ ሃፍቲ ኣለዎ ናይዚ ዞባ እዚ ሕርሻ፣ ኣብ ሃፍቲ እንስሳስ ኣብ ካሊእስ ናይቲ ዞባ ንሕርሻ ይጠቅምን ኢልካ ዝውሰድ ዞባ ኣይኮነን። ሰፊሕ ሃፍቲ ዘለዎ እዩ። ሰፊሕ ናይ መዓድን ሃፍቲ ዘለዎ ዞባ እዩ። እዚ ከመይ ጌርና ኢና ላብ ጥቕሚ ነውዕሎ ዝብል ናይ ምሁር ሓይሊ ሓገዝ ጌርና ላብ ጥቕሚ ነውዕለሉ ኩነታት ንፈጥረሉ ኩነታት ክህሉ እዩ ዝብል ነገር ኢና ንወስድ። እዚ እናፈጠርና ከመይ ምስ ናይ መሰረተ ልምዓት ናይቲ ከባቢ ነማዕብሎ እዩ፣ ከመይ ምስቲ መንእሰይ ተጠቃሚ ዝኾነሉ ኩነታት ንፈጥረሉ ዝብል ብኣግባቡ እናረኣና ንወስደሉ ኩነታት ክንፈጥር ኢና። ስፔሻሊ ነቲ መንእሰይ ትኹረት ጌርና ንሰርሐሉ ኩነታት ክንፈጥር ኢና። ንሞት ብቻ ዝድለ መንእሰይ ክህልየና የብሉ። ምእንቲ ወንበር ከደላድል ተባሂሉ ህዝቢ እውን መስዋእቲ ክንከፍለሉ ኢና ዝበሃለሉ መንእሰይ ክንፈጥር ኣይንደልን። ኣብ ታሪክ ደኣ ብኹሪ ብኹሪ ወድኻ ንድራጎን ዝወሃብ ታሪክ ኢና ንፈልጥ እምበር፣ 18 18 ዝገበረ መንእሰይ ሓዊ እናጠቕጠቕና ንኸደሉ ስርዓት ድሕሪ ሕዚ ነጥፍአሉ ኩነታት ኢና ክንፈጥር ተሓሳቢ ዝግበር። ስለዚ ተነኣሰ፣ ብፍላይ እቲ ካብ ግንባር ዝተመለሰ መንእሰይና ተነኣሰ ተነኣሰ ተነ መምርሒ ዝተቐመጣሉ፣ ስርዓት ዝፈቐደሉ፣ ጥቕማ ጥቕሚ ዝረኸበሉ ብዘይ ሌላን ጉሌላ። እታ DDR ክንደይ ሌላ ጉሌላ ትወፅእ ኣላ ኩለኹም ትከታተልዋ ኣላ። ተነኣሰ እቲ መንእሰይ ብዘይ ሌላን ጉሌላን ኩለን ጥቕምታት ስርዓት ዘቕመጠሉ ጥቕምታት ዝረኽበሉ ኩነታት ክንፈጥር ክንፅዕር ኢና ዝብል ነገር እየ ክወስድ ደሊ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ሓንቲ ማለት ዝኾነ ዝፀሓፍክዋ ነይራ ሎም መዓልቲ ኣብ ማሕበራዊ ሚድያ። ሕዚ ኣብ ትግራይ ብዙሕ ሓሳባት እዮም ዝፍነው ዘለዉ። እዞም ሓሳባት እዚኦም ብጣዕሚ ጠቐምቲ እዮም። ኣነ ኣብቲ ንእሽተይ ትምህርቲ ካብ ዝፈልጥ እውን ሰሚዐዮም ዘይፈልጥ፣ ግን ከዓ ክንደይ ዓቕምታት ብዝተፈላለዩ መድረኻት ዝቐርቡ ዘለዉ ድልየቱ ሓሳብ ይገልፅ ኣሎ ሰብ። ድሓርቲ ኣነ ዘተሓሳስበኒ ዘሎ ግን እንታይ እዩ? ዋላ ዘብዚ እኒኦ መድረኽ እውን እየ ዝብል ዘለኹ። ሞር ኣብዚ ፎከስ ጌርና ዘለና ኣብቲ ናይ ዞባና ዘሎ ናይ ልምዓት፣ ናይ ሰናይ ምምሕዳር፣ ናይ ማሕበራዊ ዘርፍን ማእኸል ጌርና ኢና እናተመያየጥና ውዒልና። ኣብቶም መውፅእታት ናይ ትግራይ ዝበሃሉ ብዙሕ ኣይተዛተናን። ናብኡ እውን ሽፍት ስለ ዘይገብር እቲ ምይይጥና። ግን ኣነ እንታይ ባህጊ ኣለኒ፣ እዞም ኩሎም ዝለዓሉ ዘለዉ መድረኻት ሎም መዓልቲ ባዕሉስ ትማሊ ሓዊሱ ዳርጋ ናይ ሰለስተ መድረኻት ነይሩ። ናይ ውናት ነይሩ፣ ናይ ሕማም ናይ ትግራይ ከመይ እንታይ እዩ ዝብል፣ ናይ መናእሰይ እውን በብጊዜኡ ብዘይምእኩል ምሕደራን ዲሞክራታይዜሽንን ዝካየዱ እውን ብዙሓት ምሁራት ዘሳተፈ፣ ብዙሓት ወገናት ተጋሩ ዓቕሚ ዘለዎም ርኢናዮም ዘይንፈልጥ ምሁራን እውን ፌመስ ዝኾኑ ወይም ብድምር ልሂቃን ናይ ትግራይ ዝሳተፍሉ መድረኻት እዩ። ሕዚ እዚ መድረኻት እዚ ዓብዪ ዓቕሚ ንትግራይ ዝብል ርእይቶ ኣለኒ። ዓብዪ ዓቕሚ፣ ዓብዪ ዓቕሚ ዝኸውን ግን መዓዝ እዩ? መርጅ ኮይኑ እቲ ሓሳባት ንሱ ተብላዕሊዑ፣ ተብላዕሊዑ፣ ተብላዕሊዑ ንትግራይ ናብ ዝጠቅም ናብ ሕምባሻ ዝቕየረሉ ወቕቲ እንተተፈጢሩ ብጣዕሚ ተጋሩ ዕድለኛታት ኢና። ዕድለኛታት ኢና። ጥራሕ እምኒ ምሽንዳውን ነንባዕልኻ ምጥልላፍን እዩ እቲ ሕማቕ እምበር፣ እቶም ሓሳባት ምውፅኦም ኣነ ፅቡቕ እዮም ዝብል ርእይቶ ኣለኒ። ብጣዕሚ ደስ ዝብለኒ ሓሳብ ኣሎ። ዋላስ ክቃወም እናሃለየስ እከለ ሓወይ ከም ዝበሎ ዝብል ዝተፈላለየ ሓሳብ ግን ኣሎ። እሱ እዩ ዝረብሕ ንትግራይ። ንዓይ ዝርድአኒ ንሱ እዩ። እምበር ኣራት ኪሎ ከይድኻ ዝሽምግለካ የብልካ፣ ንኣስመራ ከይድኻ ዝሽምግለካ የብልካ ማለት እዩ። ሕምብርቲ ናይ ፖለቲካ ብጣዕሚ ተኳሳሒ እውን ትንኩፍ ዝኾነ ቀጠና ዘለናሉ ወቕቲ እዩ። ብፍላይ ትግራይ ድማ ሕጂ ማእኸል ናይ ፖለቲካ ናይ ኢስት ኣፍሪካ ኣብ ኣዲስ ኣበባ ኣይኮነ፣ ዋላ ኣስመራ እውን ኣይኮነ፣ መቐለ እዩ። ስሕበት ፖለቲካ ናይ ዓለም እውን፣ ናይ ምብራቕ ኣፍሪካ እውን፣ ናይ ኣፍሪካ እውን። ነዚ ብሓደ ወገን ከም ፖቴንሻል እዩ፣ ብሓደ ወገን ከዓ ስግኣት እዩ እቲ ህዝብና ማለት እዩ። ግን ከዓ እቶም መውፅእታት ዝበሃሉ ኣኪብና በየናይ መልክዑ ይጠቕሙ፣ ናብ ሓደ ኮንሰንሰስ መፂና ከዓ ትግራይ ከዓ ነድሕና ንኽእልና ዝብል ርእይቶ ኣለና። ብፍላይ እዚ ነፃን ግልፅን ኮይንኻ ዝኒኦ መድረኻት ተተጠቒምናሎም ኮይንና፣ ሰብ ተዘይዓፊንና፣ ሰብ ናብ መድረኽ ምምፃእ ምዕፋን ኣነ ናይ ድኹማት ኣተሓሳስባ እዩ። እቲ ሰብ ፈትዮ ኣይኮነን ዝብል ርእይቶ ኣለና። ገና ማለት ናይ ማቹሪቲ ዶ ክብሎ ወይ እቲ ተቐሚጥዎ ዘሎ ዓላማ እውን ኣይፈለጠን እምበር ዝኾነ ሰብ ይምፃእ ኣብ መድረኽ ሓሳቡ ይግለፅ። ስለዚ እዚኦም ኩሎም ናይ ትግራይ ዕድል ገይርና መጨረሽኡ ሓደ ዝኾነ ሮድማፕ ናይቲ ብሄር ክነውፅእ እየ ኣነ ብህገይ ማለት እዩ። ስለዚ ኣብዚ ዘለና እውን ውሑዳት ኢልና ከይንሓስብ። ውሑድ ባይዞይ ኣብ ርእስኻ እዩ። ውሑድ ኣብ ርእስኻ እዩ። ሓደ ናይ ደቡብ ኮርያ ተመክሮ እናነገሩና፣ ክልተ ከንቲባታት ወይ ክልተ ናይ ክልል መራሕቲ ሸይሙ እቲ ሽዑ ዝነበረ መራሒ ኣብ ሕማቕ ዝኾነ ኲናት ልክዕ ከምዚ ናትና ዳርጋ ናይ መንነት ምጥፋእ እውን ዝገጠሞም ዓዲ እዮም። እቲ ተመክሮ እሱ ዘለኹም ምሁራት እውን ተትቕምርዎ ፅቡቕ እዩ፣ ናይ ደቡብ ኮርያ ዝብል ኣለኒ። ደሓር እቲ ዓዲ ግን ከመይ ጌርና ነልምዓያ ምስ ተባሃለ፣ ዝተወሰነ ገንዘብ ይብጅተሎም እቶም ክልተ ወይ እቶም ናይ ክልል መመሓደርቲ። ደሓር ፍርቆም ብትኽክል 50 ፐርሰንት እውን ካብቲ ሕብረተሰብ ወሲኾም ንቕድሚት ወሲዶምወን እተን ክልል። ፍርቆም ከዓ እቲ 50 ፐርሰንት ሰሪቖሞ፣ እቲ 50 ፐርሰንት ኣብቲ ግዛዕ ኢንቨስት ገይሮሞ ማለት እዩ። ግን ውሑዳት እዮም ሰባት እዩ። እቲ ናይ ርእሲ ኣፈላላይ እዩ። እቲ ንዓዱ ክሰርቕ ይሓስብ፣ እቲ ንዓዱ ከዓ ወሲኹ ክሰርሕ ይሓስብ። ስለዚ በዝሒ ሓደ ኣይኮነን። ሓደ ቸንጅ ክመፅእ እንተኾይኑ ኣብ ኣእምሮኻ ዘሎ በዝሒ ወይ ከዓ ማልቲ ዝኾነ ኣተሓሳስባ እዩ። ስለዚ ኣብ ትግራይ ዝፍጠሩ ዘለዉ መድረኻት ብዙሓት እዮም። ኣብ ህዝቢ ይፍጠር ኣሎ፣ ኣብ ግዛዕ ይፍጠር ኣሎ። ዋላ እቲ ህወሓት ኣብ ክልተ ተኸፊሉ ዝኒኦ ክልቲኡ ጭላፋት እውን ዘካይዶም ዘሎ መድረኻት ከም ኦፖርቹኒቲ ንውሰዶ፣ ናብ ሓዲኡ ከምፀና እዩ። ናብ ሓዲኡ ከምፀና እዩ። ጥራሕ እቲ ክፉእ ዝኒኦ እንታይ እዩ? ብጣዕሚ ኣብዚ ክንማየጥ ከለና ግን ድልየቱ መድረኽ ክፈጥር ከሎ ዝኾነ ሓይሊ ግን ህዝቢ ግን መጫወቲ ቁማር ግን ክጥቀም የብሉን እያ። ኣነ ናተይ ቅዋም ንሱ። ህዝቢ መጫወቲ እንድሕር ትጥቀመሉ ኮይንካ ትጎድኦ ኢኻ ነቲ ህዝቢ። መንገዲ ክሰርሕ ብዝበለ ቁፅሪ ነቲ መንገዲ ዝሰርሕ ንፖለቲካኻ ክትርባሕ ኢልካ ምስ ህዝቢ ክተጋጭ ኢልካ ንኣ እንታ መንገዲ ጠጠው እንተብልካ እያ። ማይ ክሰርሕ ኢሉ ነታ ማይ እውን ተዐንቅፈ እያ። እዙይ ብህዝቢ ኢና ንጫወት ዘለና። መንግስቲ የለን ክትብል ተባሂሉ ሃንድ ፐምፕ ዝሰርቕ ተኾይንኻ፣ መንግስቲ የለን ክበሃል እንተኾይኑ መዓት ናይ ፀጥታ ችግር ትፈጥር እንተኾይንኻ፣ እዙይ ብህዝቢ ምጭዋት እዩ። ደርሆስያ ገምዑት ደቃ ትቃለስ ትጫወት እዩ። እዚ ከምዚ ዓይነት ፖለቲካ ኣብ ትግራይ ክንጥፍኦ እንተዘይክኢልና ከይድና ከይድና ንባዕልና እውን ክልክመና እዩ። ክልክመና እዩ ማለት እዩ። ማንም ኣይነብርን ኣብዚ። ኣብ ዝኾነ ኢንስቲቱሽን ይሃሊ ህዝቡ ሴቭ ገይሩ ፖለቲካ ጨወታ እንተዘይተጫዊቱ ከይዱ ከይዱ ተመሊሱ እቲ ማዕበል ንባዕሉ እውን እዩ ክበልዖ ማለት እዩ። እዙይ ድምር ኣብ ፖለቲካና እዩ። ካብኡ ሳልሳይ ማነው ካልኣይ ነጥቢ ጌጋ እውን ዝመስለኒ ኣነ ኩሉ እውን ክርድኦ ዘለዎ ኣብ ትግራይ ሕዚ መንግስትን ሓደ ውዳበን በቲ ርቱን ክንከድ ኣይንኽእልን። ህዝቢ ትግራይ ኣነ ብዝተረደአኒ እዩ ነገር ዘለዎ። መንግስትን ፓርትን ሓዋዊስካ ምኻድ ኣይከኣልን። ሕጂ መንግስቲ ኢንዲፐንደንት ብባህሪኡ ማለት እዩ። ብባህሪኡ ትካላት ናይ መንግስቲ ኢንዲፐንደንት እየን። ኢንዲፐንደንት ማለት ዝኾነ ሕጋዊ እየ ዝብል ሓይሊ ዝጫወተለን፣ ዝንቀሳቐሰለን፣ ሓሳቡ ዝገልጸለን እየን። ነዚአን ምዕፋን ጸረ ሕገ መንግስቲ እውን እዩ፣ ጸረ ዲሞክራሲ እውን እዩ። ናይቲ ዲሞክራሲስ ጸረ እዩ። መንግስቲ ክሰርሕ ወይ ከዓ ግዜያዊ ምምሕዳር ክሰርሕ ዘይምግባር ኢንዳይሬክትሊ፣ ግዜያዊ ምምሕዳር ኢንዳይሬክትሊ ዝተጣየሸሉ በቲ ሕገ መንግስቲ እዩ። ኣብቲ ዓንቀጽ ሕገ መንግስቲ ዝተቐሚጡ እዩ። እምበኣር በዘብ ዝኒኦ ሕዚ ናይ ህወሓት ኣብ ክልተ ምኽፋሉ ንባይቶና እንታይ እዩ? ንGSTS እንታይ እዩ? ንሰራዊት እንታይ እዩ? ሶ ህወሓት ጣጥኡ ኣብ ኣዳራሽ ወዲኡ ናብ መንግስቲ እዩ ክመጽእ ዘለዎ እዩ። እቲ ፈላላይ ብደንቢ ክሊር እውን ክንረዳእ ዘለና ጉዳይና ኣብ ኣዳራሽና ወዲእና፣ ግን ከዓ ነቲ ናይ ህዝቢ ትግራይ ናይ መላእ፣ ንኣብነት ንኣይ ሰርቪስ ደልዩ ዝመጽእ ሰብስ ሜምበር ኦፍ TPLF ወይ ኣባል TPLF ኣይኮነን፣ ጥራሕ ኣይኮነን። ናይ ድልየቱ ደጋፊ ኮይኑ ግን ናይ መንግስቲ ግልጋሎት ሃበኒ ኢሉ እዩ ዝመፀኒ ማለት እዩ። እዚኣ እያ እታ ምርዳእ ኣብያትና ኣይኮነትን፣ ግን እታ ዝለመድናያ እታ ቶታሊተርያን ወይ ከዓ ጠቅላይነት ኣተሓሳስባ ንኣኣ ክነራምድ ንገብሮ ዘለና ህዝብና ኣቲናዮ እኒና ናብ ስቃይ። ሕዚ ኣብዚ መድረኻት እናተጨቃጨቅና ክንውዕል ኣይኮነን ትፅቢት ዝግበር ነይሩ። በብመዓልቱ ሕዚ በብደቂቁ እየ ዝነግረኩም ዘለኹ። ናይ ዛላምበሳ ህዝቢ ብጥሜት ይረግፍ ኣሎ። ናይ ኢሮብ ህዝቢ ብጥሜት ይረግፍ ኣሎ። ናይ ጉሎ መኻዳ ከምኡ መላእ ህዝቢ ምብራቕ። እዚ ኢና ሕዚ ዋላ ሰብ ሃፍትና እውን ክንውድብ ዝግበአና ኣብዚ ግዜ ኣብዚ እዩ። ኣብ ዘይኮነ ግን ይፅመድ ኣለና። ምእንተ ምንታይ? ምእንተ ወንበር ዘይሓዝና። ፕሊስ፣ ዋላ ሓደ መዓልቲ ይኹን ነዚ ህዝቢ እዚ ሓንቲ ነገር ሰሪሕና ኣለና። ዋላ ሓንቲ መዓልቲ እውን ትኹን ኣሳፊሕና ስልጣን ሒዝና ኣመቻቺና ክንሰርሐሉ ኢና ነዚ ህዝቢ ዝብል ኣተሓሳስባ ከይዱ ከይዱ ህዝብና ይጎደሉ እዩ። ከምቲ ዝተባህለ ዕጉስ ዝኾነ ህዝቢ ገጢሙና እዩ እምበር። ሶ እዚኣ ለውጢ ለውጢ ስለ ዝበልካ ዲፋይን ክኸውን ክኽእል ኣለዎ ለውጢ። ሻርፕ ዝኾነ ሊደርሺፕ ድማ ክወሃቦ ክኽእል ኣለዎ። ለውጢ ማለት ናይ ከምዚ ካብ ሰማይ ድብ ዝበለ ገይሩ ዝወስድ ሰብ ኣሎ። እንታይ ይደሊ ኣሎ እቲ ሕብረተሰብ? እቲ መንእሰይ እንታይ ይደሊ ኣሎ? እቲ በዓል ሃፍቲ እንታይ ይደሊ? እቲ ገባር፣ እቲ ከተማን ገጠር እንታይ ይደሊ ኣሎ ኢልና፣ ኣነ ካብ ጫፍ ክሳብ ጫፍ ትግራይ ዝተፈለየ ኣተሓሳስባ ኣይረኸብኩን። ተንቀሳቒሰ ኣለኹ ናብ ኩሉ። ብስራሕ ምኽንያት መብዛሕትኡ ግዜ ይንቀሳቐስ እየ። ኣብ ምብራቕ እትንገር ዘረባ ኣብ ደቡብ ትረኽባ፣ ኣብ ሰሜን ምዕራብ ትረኽባ፣ ኣብ ምዕራብ ትረኽባ፣ ኣብ ማእኸላይ ትረኽባ፣ ኣብ መቐለ ትረኽባ። ሶ ሓደ ነገር ካብ ቁፅፅርና ወፃኢ፣ ካብቲ ልሙድ ሊደርሺፕ ወፃኢ ዝኾነ ኣብ ባይታ ዝገጠመና ነገር ኣሎ። ነዚ ናይ ምቕያር፣ ነዚ ሓሳብ ኣምፂእኻ፣ ነዚ ፕላን ኣውፂእኻ፣ ነዚ ኢንተረስት እዚ ናብ ሓደ፣ ነዚ ድሌት እዚ ናብ ሓደ ዘምፅእ ኣካይዳ ሮድማፕ እዩ ሓደ ለውጢ ዝበሃል። ለውጢ ዝበሃል ሚኒማም ፈራጃይ ኣተሓሳስባ ደው ነብል ኢልና ኣለና። ንሕና ከም ዞባና መን ስልጣን ይብልና? እከለ ተዛረብካዮ ትኽክል ኣይኮንካን ናይ ምባል ስልጣን የብለይና። እከለ ዝተዛረቦ ፎልስፋይ ናይ ምግባር ግን ስልጣን ኣለኒ፣ መሰል ኣለኒ። ምንጋሩ ኦኬ፣ እቲ ዝተናገሮ ጌጋ እንድሕር ኮይኑ ከዓ ጌጋ ምዃኑ ናይ ምርዳእ ሓላፍነት እዩ ዘለኒ እምበር፣ ወይ መሰል እዩ ዘለኒ እምበር፣ ምንጋርካ ትኽክል ኣይኮነን ኢለ ናይ ምዝራብ ስልጣን የብለይን። ሶ እዚ ደው ክብል ኣለዎ ትግራይ። ዝመሰሎ ይዛረብ ሰብ ይካታዕ፣ በታ ንሱ እተረድአቶ። ሓደ ፈተና ክትገልጽ ከለኻስ፣ ዝኾነ ዲፋይን ወይ ከዓ ግለጽ እንተተባሂልካስ፣ ኣነ በታ ዝመስለኒ እየ ዝገልጻ፣ ዮናስ በታ ዝመስሎ እዩ ዝገልጻ። ደሓር ንተኣራማይ ይግደዶ ማለት እዩ። ንምንታይ ዮናስ በዚኣ ጸሓፍካያ ዝበሃል ዘረባ ግን ትኽክል ኮይኑ ክመጽእ ይኽእል። እዚ እቲ ዋና ዝኒኦ ኣብዚ ዙርያ እዚ እዩ። ሶ ቸንጅ ክበሃል ከሎ እዚ እዩ። ካብኡ ግዜያዊ ምምሕዳር ሲሪየስ ይመርሖ ዘሎ ነቲ ሕብረተሰብ ዝደልዮ ዘሎ ለውጢ ዝብል ችግር ኣለዎ። ዕንቅፋታት ኣለዉ፣ መዓት ኦብስታክልስ ኣለዉ እዮም፣ ይርደና እዩ። ግን ብዝተወደበ መልክዑ ካቢነ ግዜያዊ ምምሕዳር ሕግን ስርዓትን ዘለዋ ክልል ኣብ ምግባር ግን ዓብዪ ችግር እዩ። ኣብዚ እውን ካቢነ ስለ ዘለዎ ሕግን ስርዓትን፣ ሕጊ ኣሎ፣ እቲ ሕጊ እሱ ይትግበር ደሎ ይትግበር። ባዕሉ ብሓይሉ ማህተም ናይ መንግስቲ እና ሃይጃክ እናገበረ ዝውዕል ኣብ ዘለና ኣሎ ክልል። ባዕለይ እየ ክሾም ናይ መንግስቲ መሓውር እናበለ ዝውዕል ሓይሊ እናሃለ፣ ከይዱ ከይዱ ኣብ ዘይምልከተካ ጠብሎቕ እናበልካ ብዝለመድካዮ ክትከይድ እሞ ነዚኣ ከዓ ውድብ ምድሓን ትብላ፣ ህዝቢ ይጠፍእ ኣሎ ትብላ፣ ምእንታን ስለ ዘይተመቸየትካ ማለት። ሶ እዚ ክኸውን ኣይኽእልን። ናብ ሓደ ከምፀና እውን ኣይኽእልን። ከምቲ ዝተባሃለ መዓት ልሂቃን ኣለውና ኣብ ትግራይ። ሸምጋሊናስ ህዝቢ ትግራይ እዩ። መፍትሒ ከይዱ ከይዱ ከምታ ዝበልኩ ኣብ ካልእ ኣይኮነትን። ኣብ ህዝቢ ትግራይ እያ። እታ ህዝቢ ትግራይ ዝደልያ ዘሎ ምስራሕ እያ። ሕዚ ግን ሕሉፍ ሓሊፉ ብጣዕሚ ኣብ ዘዋና እውን ቸጊርና ዘሎ። ኣነ ፃውዒት እውን ዘቕርበሎም እዞም ወገናት እዚኦም ህዝቦም እዩ፣ ድሌቶም መርገፂ ክሕዙ ኣለዎም። መንግስቲ በጀት እናበላዕኻ ንመንግስቲ ማነው ናይ ግዜያዊ ምምሕዳር በጀት ዝተበጀተልካ እናበላዕኻ፣ ናይ ህዝቢ ትግራይ በጀት እናበላዕኻ ግን ግዜያዊ ምምሕዳር ኣይቅበልን ዝብል ቋንቋ ግን ኣነ ኣይተረድአንን። ከም ፖለቲከኛታት እውን ናይ ኣንደርስታንዲንግ ችግር ኣሎ ወይ ናይ ሕማም ችግር ኣሎ ማለት እዩ። ዘዋና እዚ ገጢሙ ኩሉ ካድረ ከዓ ኣይኮነን ለውጢ ዘዕንቅፍ ዘሎ፣ ውሱናት እዮም። ገለገሊኦም ይነግሩና እዮም፣ ኩሎም ውሱናት እዮም። ኩሎም ኣመሓደርቲ እውን ኣይኮኑን። ገሊኦም ተመፅቂጦም ዘለዉ ፈሪሖም እንተዘይኮይኑ እቲ ለውጢ ይደልይዎ እዮም። ውሱናት ለያው ኣመሓደርቲ ግን ነቲ ናይ ምብራቕ ዝኒኦ ማዕበል ንዕንቅፍዎ ይውዕሉ። እዚኦም እቲ ሕብረተሰብ እውን ብሕጊ ሕተቱልና እውን ምባል ጀሚሩ ኣሎ። ሕዚ መዓት ናይ መሬት ኢሹ ዘለዎም ማለት እዩ፣ ተመችይዎም። ስለዚ ገለገሊኡ ዓንቶ ፅግዕተኛ ግዛዕ 400,000 እናወሰደ ስለ ንሓንቲ ኮንተይነር ክህብ፣ እዚ እውን እኮ ፅግዕተኛ እናበለና ዝውዕል ዘሎ ብጣዕሚ ዝገርመኒ። ትዕሉል ሌባስ ንኣይ ፅግዕተኛ እናበለኒ ክውዕል። ትማሊ ንዓ ተጋደል ኢለ የኽፍአልካ እዩ ተባሂሉ ናብ በረኻ ዘውፃናዮ ተመሊሱ ሕጂ ብልፅግና ክብል ማለት እዩ። ብሄራዊ ቃልሲ ንድሕሪት ክመልስ፣ ውዕሊ ፕሪቶርያ ህዝቢ ትግራይ ዝተማጎተሉ፣ ህዝቢ ትግራይ ዝተቃለሰሉ፣ ዝተሰወአሉ ንድሕሪት ክመልስ፣ ሕዚ እውን መሊሱ ናብ ጦርነት ከእትየና ዝንቀሳቐስ ዘሎ ሓይሊ እዩ። ሕዚ ህዝቢ ትግራይ ንሱ ኣይኮነን ዝብል ዘሎ፣ ምሁር ትግራይ ከምኡ ኣይኮነን ዝብል ዘሎ። ብዲፕሎማሲ ዲያስፖራ ህዝብና እኮ ቢሮ የብሉ፣ ቆንስላ የብሉ፣ ግዛዕ የብሉ። ኢንተርናሽናል ዲፕሎማሲ ተጠቒሙ፣ ኢንተርናሽናል ኮሚኒቲ ዲፕሎማሲ ተጠቒሙ እኮ ዓለም ሙሉእ ኣንቀጥቂጡ። ዓለም ሙሉእ ማለት እዩ። ስለዚ ሕዚ እውን እንተተወዲብና ከም ተጋሩ ብዲፕሎማሲ ክንስዕር ንኽእል ኢና። ጀኖሳይድ ዝፈፀሙልና ኣካላት እውን ናብ ሕጊ ክነቕርብ ንኽእል ኢና። ፕሬዠር ክንፈጥር ንኽእል ኢና። ተገዳደርቲ ክንከውን ንኽእል ኢና። ከም ደቂ ማይ ጠላሚት ግን ኩልና ፋሕ ጭንግዳሕ ኣቢሎምና ማለት እዩ። እዚ ሕድሕድ ሰብ ካብ ምጥልላፍ ወፂኡ ዋላ ኣብዚ ዘለና እውን እየ ዝናገር። ነቲ ሓደ ኣሳሲኔት እናገበርና ትግራይ ነድሕና ንሕጂ። ለውጢ ክትበሃል ከላ ምስራሕ እያ። ምስራሕ እያ። ኣነ ህዚ እዚ ኣሎ ዳዓይጋ ንመጎስን ብናይ ማይ ስራሕቲ ምብራቕ ንዓይ እንተበሊፆምኒ ናይ ለውጢ ሰባት እዮም ማለት እዩ። መንገዲ ኣሎ፣ ብመንገዲ እንድሕር በሊፁኒ ናይ ለውጢ ሰብ። በቃ እታ ሓተታ ሕብረተሰብስ ምምላስስ ሓንቲ ለውጢ እያ። እምበር ስድራ ስውእ እናነብዐት፣ ተጋዳላይ ምስ መዓት ቁስሉ ኣብ እግሪ ፓሎ ሽጋራ ርእይዎ ዘይፈልጥ ናብ ሽጋራ እናተቐየረ፣ ነዚ ክልውጥ ዘይፅዕር፣ 10 ሻዕ ህዝቢ ከደንቁር ፅግዕተኛ ዶ መን ዶ እናበለ ኣይትንትኖን እውን። ሓደ ሰብኣይ ኣምፂእዎ ኣብዚ፣ ንሳ እውን ካብ መለስ ኮፒ ገይርዋ፣ መለስ ብኻሊእ እዩ ተንቲንዎ። ንሱ ሓደ ሰብኣይ ተቐቢልዋ ኣብዛ ክልል ዘርገና ኣሎ ማለት እዩ። ኣይፈልጥዋን፣ ቃል ብቃል እየ ዝነግረኩም ዘለኹ። ፅግዕተኛ ጉጅለ ማለት እንታይ ማለት እዩ ኢለ እየ ሓደ ካሊእ ደው ኢሉ ኣው ኢሉ። እግዚኣብሔር ይሃባ ሓንቲ ልምዓት ጉጅለ ሓይተ እየ። ወንድዒ ውድብና ኣምፂኣታ ኢላትኒ። ኣይፈልጦን። ኣይፈልጦን። ፅግዕተኛ ጉጅለማ እዛ ወርዲ እዚኣ ሒዙ ዝወረደ ናብ ህዝቢ መርዚ ዝለቅቕ ዘሎ እዩ። ናብ ሓደ ናብቲ መርዚ ዝለቐቐ ተፀጊዑ ነዝሐ ዝውዕል ዘሎ እዩ ፅግዕተኛ ማለት እዩ። ፅግዕተኛ ገዛኢ ደርቢ ገንደ መንደ ግዛዕ እምበር። ንሱ መን እዩ ፅግዕተኛ? ህዝቢ ትግራይ ሓደ መዓልቲ ክፈልዩ እዩ። ብሃፍቲ ዝደለበን ብድኽነት ዝተጨማለቐን እዩ ገጢሙኒ ሕዚ። እቱ ሓቀኛ ህዝቢ ትግራይ ግን ፈልያ እዩ። ግገዛናያ ይፈልጣ እዩ ህዝቢ ትግራይ። ግገዛናስ ይፈልጣ እዩ። ፉፎቕናስ ይፈልጠን እዩ ህዝቢ ትግራይ። ንህዝቢ ትግራይ ዶ ንቃለስ ኣለና ንፎቕና? ንህዝቢ ትግራይ ዶ ንቃለስ ኣለና ንሃፍትና? ባዕሉ ህዝቢ ትግራይ ክፈርድ እዩ። ጥራሕ እንታይ ተድሊ? ከምታ ሓጂ ሙሽራ ዝበልዋ፣ ክቐንፅሉኻ እዮም፣ ክስኩኑኻ እዮም፣ ወዘተረፈ። እዙይ መን ንመን እዩ ዝስኩኖ? ትግራይ ናይ ኩልና እያ። ድልየቱ ይዛረበኒ፣ ድልየተይ ይዛረቦ። ንዓይ ከሸማቕቕ ዝደሊ ሓይሊ ክህሉ የብሉን። ሶ እዚኣ እቲ ፖለቲካል ግዛዕና ኣብ ትግራይ ምርዳእ ከድልየና እዩ። ካልኣይቲ ነጥቢ ግን ከም ዞባና ሕዚ፣ እዚ ሓደ ከም መጀመሪ መድረኽ ኣብ መቐለ ጌርናዮ ኣለና። ቀፃሊ ምስቶም ኣብ መቐለ ነበርቲ ዝኾኑ ሰብ ሃፍቲ እውን ክንረዳዳእ። ተረዳዲእና ኣይኮንካን ምኻድ ዘድሊ ሕዚ ብተግባር ይእተሰብ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ብተግባር ኣብ መላእ ዓለም ዘሎ ውድብ ምብራቕ፣ ኣብ መላእ ዓለም ዘሎ ትግራዋይ እውን ኣብ ኢሮብ ይረባረብ፣ ኣብ ዛላምበሳ ህዝቢ ይረባረብ። ካብዚ ዝዘለለ ንዓይ ኣብ ጎንኻ ኣለኹ ክብለኒ እንተኾይኑ ኣብዚ ህዝቢ እዚ ጥራሕ እንድሕር ኢንቨስት ገይሩለይ እምበር ንዓይ ደኣ እንታይ እሞ ክገብረለይ? ኣነ ሎሚ ኣለኹ ፅባሕ የለኹን። ሳስተይነብል ዝኾነ ለውጢ ክሳብ ዝመፅእ፣ ዘላቂ ዝኾነ ለውጢ ክሳብ ዝመፅእ ኣብቲ ሕብረተሰብ ኣብኡ ብዘላትና ኣምስት ትኹን 10 ትኹን ሰብሲብና ህዝብና ነድሕን፣ ህዝቢ ኢሮብ ነድሕን፣ ህዝቢ ዛላምበሳ ጉሎ መኻዳ ነድሕን። ህዝቢ ተበቲኑ እዩ ህዝብና። ንዓይ ፖለቲካ እዚኣ እያ። ንዓይ ውድብ ምድሓን እዚኣ እያ። ህወሓት ምድሓን፣ ባይቶና ከድሕን እንተኾይኑ፣ ውናት ከድሕን እንተኾይኑ፣ ካሊእ ዓሲምባ ከድሕን እንተኾይኑ፣ ሳልሳይ ወያነ ከድሕን፣ ዓረና ከድሕን እየ እንተኢሉ፣ ኣብዚኣ እዩ ክረባረብ ዘለዎ። ጉድ እኮ እዩ። ህዝቢ ኢሮብ ዝተተመነሉ 110 ቅርሺ ንኢደዋን። መዓት ክራይ ኣካቢ ዝፈርደሉ ዘሎ 500 ቅርሺ ኺድ ይብሎ። እንታይ ገይሩ? ስለዚ ዝሳቐ ዘሎ ህዝቢ ምድሓን እዩ ንዓይ ውድብ ምድሓን። ፒሪየድ። ኣብ ኦፊሱ እናቐጥቀጠ ዝውዕል ኣመሓዳሪ ንስድራ ስዉእ ኣይኮነን ንዓይ ውድብ ምድሓን። እዚ ውድብ ከድሕን እየ እናበለ ዝውዕል ዘሎ። ደቂ ኣንስትዮ ከዓ መሸቀጢ ይገብር። ሕሉፍ ሓሊፉ ዘይባህልና እውን እንድዒ ካበይ ከም ዘምፅኦ ብጣዕሚ ከዓ ብዝገርም መልክዑ ወዲ ዞባ ተወላዲ እዩ። ምጉራዕ ዝበሃል ፖሊስ ኣምፂኡ ክርብሸና ሞኪሩ። ካበይ ከም ዘምፅኦ እንድዒ ኣውያትን ምጉራዕን ኣኸባ። ኣይማየን ኣይሰማየን። ሲሪየስ ድልየት ኣፈላላይ ይሃልዎ ናይ ዞባ እዚ ተወላዲ ኣብ ህዝቡ ኣብ መንግስቱ ግን ክደራደር የብሉን ይብል ፃውዒተይ። ድልየት መርገፂ ይሃልዎ፣ ፖለቲካ መርገፂ ይኹን ሃይማኖታዊ መርገፂ፣ ኣብ ከምዚ ዓይነት ቀልዲ ግን ደው ክብል ክኽእል ኣለዎ። ኣብዚኣ ንራኸብ። ሓደ ናይ ሰራዊት ኣዛዚ ብጣዕሚ ደስ ዝበለኒ በረኻ ዝነገረና ሓደ ነገር እዩ። ድሕሪ እዚ ኢሉ ከምኡ ኮይኑ ዶ ረኺበዮ ኣይረኸብኩዎን ኣይፈልጥን፣ ስሙ ክገልጾ ኣይደልን። ድሕሪ እዚ ብምዕራብ፣ ብምብራቕ፣ ብሰሜን፣ ብደቡብ ብድልየትካ ምጻእ፣ ግን ኣበይ ንራኸብ ኢልና፣ ኣብ ትግራይ ንራኸብ ኢልና። He was right by the way። ኣይርስዓን እዚኣ። ንባዕሉ እውን ክነግሮ እየ፣ ከምዚኣ እንደይበልካናን ክብሎ እየ። ስለዚ ከም ዞባና እውን ተነልዕልኩመን ዘለኹም፣ ንሕና ሕዚ ኣብተን ናይ ህዝቢ ዘልዕለን ዘሎ ሕቶታት ተንኽእለን ኢና ክንሰርሕ ደሊና ዘለና። ተንኽእለን ንምስራሕ ድማ መጀመርያ እታ ናይ መንግስትነት ጉዳይ፣ ሕጅስ ቤት ምኽሪ ገለገሊአን ኣብያተ ምኽሪ ብጣዕሚ ጠንካራታት ኣለዋ፣ ጽቡቕ እየን። ገለገሊአን ግን ናይ ሓደ ጉጅለ መደብ እናሓዛ ንእከለ ከውርድ እየ፣ ንግዜያዊ ምምሕዳር ስለ ዝደገፍካ ከምኡ ዝበሃል ቋንቋ ደሎ። ካብ ስርዓት ወጻኢ ዝኸዳ ዘለዋ ኣብያተ ምኽርና ንሕና ዘይንቕበል። ካብ ስርዓት ወጻኢ ዝኸዳ ዘለዋ። ንሱ ብሕጊ ጉዳዩ ክየድ እዩ። ሕዚ እውን ግን በዚ ጌርና ከም ዞባ እቶም ዘለዓልኩሞም መድረኻት ዝበልኩሞም ናይ ውቕሮ ሕጂ እውን ክነካይድና፣ ሓይሊ ጸጥታ እውን ይምደበልና፣ እቲ ህዝቢ ግን ክመያየጥ ክኽእል ኣለዎ። ብዙሕ ምሽቑራር እዩ በጺሕዎ ክእከብ ዝደልየ ሓይሊ። ሓደ ቆልዓ ብጣዕሚ ዝነገረኒ ትማሊ እናመጻእኹ ዓርቢ ካብ ውቕሮ ገዛይስ ሽዑ ቅነስ ገዲፈዮ ኢሉኒ። እንታይ ኮይንኻ ኢለዮ። ኩሎም እዮም ዝመጹኒ ንገዛይ ኢሉ። እንታይ ኢኻ ትገብር ዘለኻ? ኣነ ደኣ ለውጢ ደልየ ይብሎም ኢሉ። ውጉእ እዩ። ኣካሉ ዝጎደለ እዩ። ኣብኡ ግን መዓት ተመላሳይ ተጋዳላይን ስድራ ስዉእን ግን ሰኣን እሂን ምሂን ኢልካ፣ መስርሕን መሸጥን ዝደሊ መዓት እንዮ። ዓዲግራት እኮ ስኢልካ ኣይኮነን 700 ተዋሂቡኒ። ከፍ ከም ዞባን ከም ከተማን ከፍ ኢልና ተማይጥና። ዓቕሞም እውን እንታይ ኢልና፣ እዚኣ ዓቕሚ ኣላትና፣ ስለዚ ፍጠኑ። ከምዚ ዓይነት ዕድል ኣብ ውቕሮ ተኸልኪልና ኢና ንብልና ከም ግዜያዊ ምምሕዳር። ሕራይ መርገጺኻ ከም መርገጺኻ ሕድሕድ ኣመሓዳር ንዓ ኣይመጽእን ኖ። ካሊእ እዚ ኣዘዘኒ እየ ዝገብር። እሞ እዚማ ክኸውን ኣይኽእል ተባሂሉ ዝግበር ዘሎ ቻለንጅ እንተዘይኮይኑ፣ ርግጸኛ ኮይነ ክነግረኩም፣ ናይ መንግስቲ መደብ ንምፍጻም ኣብ ዞባ ምብራቕ ብጣዕሚ ሲምፕል እዩ። ቀሊል እዩ። ኣለና መዓት ዓቕምታት ንሱ ወዲብካ ምእታው እዩ። እናተረዳዳእኻ በብመዓልቱ እናተማየጥካ እንተኸይድኻ፣ ነቲ ናይ ህዝቢ ሕቶና መዓት ማእድናት ኣለዉ፣ ናይ ሑጻ ኣሎ፣ እምኒ ኣሎ፣ ብዙሕ መናእሰይ ክሰማረየሉ ዝግባእ ነገር። ዓጽዩና ዘሎ ሓይሊ ከይሰበርና ግን ኣይንኣቲ። ከቢድ እዩ ህዝቢ። እቶም ኩሎም ዘልዓልኩሞም ሕቶታት እዚ ንምፍታሕ እንፅግመላ ፖይንት እዛ ፖይንት እዚኣ እያ ማለት እዩ። እዚ ብኡ እናተሓጋገዝና ከይድና ክንፈትሖ ኢና። እቲ ናይ ሎም መዓልቲ መድረኽና ግን ብጣዕሚ ፅቡቕ እዩ ነይሩ። ክብረት ይሃበልና፣ ንግዜኹም እውን መስዋእቲ ገይርኩም ዝመፃእኹም። ቀፃሊ ዝኾነ ሓገዝን ፅንዓታትን ብፍላይ ዓዲግራት ዩኒቨርሲቲን መቐለ ዩኒቨርሲቲን ካልኦት ዩኒቨርሲታት እውን ከይርሕቐ እንተዘይኮይኑ እቲ ዞባ ነፅንዓዮ በብሞያኡ ኢና ኢልና ዘለና። ዓዲግራት ዩኒቨርሲቲ ኣክሰፕት ገይርዎ ኣሎ። ኣብ መቐለ ዩኒቨርሲቲ ዘለኹም ምሁራን እውን በብሞያኹም እቲ ዞባ ንምፅናዕ በብሴክተሩ ክትሕግዙ ፃውዒትና ነቕርብ እሞ እተን ዝሃብኩምና ሓበሬታታት ግን ሕድሕደን ክምልሰን ዘይኮነስ ከም ኣሳይመንት ሒዝና እተን ዝተፈትሓን ዘይተፈትሓን እውን ብዝተኽኣለ መጠን ነቲ ተወላዲ ይፋ እናገበርና እውን ክንከድ ኢና ዝብል ርእይቶ ኣለኒ እሞ የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም።